አብርሃም ወነቢ ሙሴ አምላከ አብርሃም ወነቢ ሙሴ አጋዕዝተ ዓለም ቅድስት ሥላሴ ተመስገኑ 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 ትብላላነሰ በውዳሴ በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስክላስኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ልዑል እግዚአብሔር አምላኽና ክሳብ ሰዓት እዚኣ ትጸንሕ እስትንፋስ ዓዲሉ ብጸጋን ብጥዕናን ስለ ዝዓቀበናን ዘጽንሐናን ክብርን ምስጋናን ኣምልኮን ውዳሴን ንዘለዓለም ንዑ ይኹኖ። ከምኡውን ነታረረት ህሊና ቅድስተ ቅዱሳን ንጽሕተ ንጹሓን ወላዲተ አምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣደይ ቅዱስ ወዳ ብዝሃባ ክብርን ምስጋናን ውዳሴን ይብጽሕያ። ከምኡውን ንኹሎም ቅዱሳና እግዚአብሔር አምላኽና ብዝሃቦም ጸጋ ብዝሃቦም ቃል ኪዳን ከከም መዓርጎም ክብርን ምስጋናን ንዕኦም ይኹን አሜን። 4 ሚያዝያ ወርሓዊ በዓል ቅዱስ ዮሐንስ ወልደ ነጎድጓድ እዩ። ናይ ዕለቱ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቕ ንዓለም ይዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። ወርሓዊ በዓል ቅዱስ ዮሐንስ ወልደ ነጎድጓድ ሐዋርያ ቁጽረ ገጽ ፍቁረ እግዚእ ብብዙሕ ኣፀዋውዓ እዩ ዝፍለጥ። ጸሎቱን በረኸቱን ምስ ኩላትና ደቂ ተዋህዶ ይኹን። ቀዳማይ ዮሐንስ ምዕራፍ 5 ካብ ኣምላኽ ተወልደ ዘበለ ኩሉ ንዓለም ይስዕራ። እሳ ንዓለም እንስዕረላ ስዕረት ከዓ ንሳ ድማ እምነት ተዋህድና እያ። ኣብ እምነትና ጸኒዕና ንምንባር የብቅዐና አሜን። ስንክሳር 4 ሚያዝያ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። 4 ሚያዝያ በዚህ ዕለት ዝኸበሩ ቪክቶርን ዳኪዎስን ኤርሞንን ካህናት ብዙሓት ሰባትን ኣዋልድን ኣወዳትን ደናግል ብሰማዕትነት ሞቱ። እዞም ቅዱሳን ኣብ ዘመነ መንግስቲ ዓቢ ቆስጠንጢኖስን ወዱን ናይ ጣዖታት ቤት ኣፍሪሶም ንጣዖታት ድማ ሰቢሮም ኣቃጺሎም ኣብ ቦታኦም ከዓ ኣብያተ ክርስቲያናት ሰሪሖም ብስም ንኣምላኽ ብዝወለደት ብእመቤትና ብቅድስቲ ድንግል ማርያም ብስም ናይ ካልኦት ብዙሓት ቅዱሳን ታቦት ሰይሞም ነበሩ። ከሓዲ ዮልያኖስ ግን ኣብ ዝነገሰ ጊዜ ድማ ናይ ጣዖት ኣምልኾ ኣቆመ። ነቶም ካህናት ናይ ጣዖት ኣኽበሮም ንብዙሓት ክርስቲያን ድማ ኣቕተለ። ናይዞም ቅዱሳን ዜናኦም ኣቐዲሞም ኣብ ልዕሊ ቤት እቶም ጣዖታት ዝገበርዎ ንጣዖታት ከም ዝሰበሩ ኣብ ኩሉ ተሰምዐሞ ሒዞም ድማ ጽኑዕ ስቃይ ኣሰቃይዎም። ብዙሕ መዓልታት ድማ ክሰቕልዎምን ክገርፍዎምን ቆርበቶም ብሾተል ክነጥቁ ጸኒሖም ድሕሪኡ ብሰይፊ ቆረጽዎም ንኹሎም ማለት እዩ። ስለ ሃይማኖቶም ስለ ዝቆሙ ኣብ መንግስተ ሰማያት ድማ ናይ ሰማዕትነት ኣኽሊል ተቐበሉ። በረኻቶም ምሳና ንዘለዓለም ትንበር አሜን። ተጋድልኦም ብንውዓቶም ብዘሕለፍዎ ስቃይን መከራን ንሃይማኖቶም ኩሉ በረኻቶም ይሕደረና አሜን። ሚያዝያ 4 ዝኽበሩ ዓመታዊ ናይ ቅዱሳን በዓላት ድማ እግዚአብሔር ወዲ ሰብ ፈጠረ። ቅዱሳን አብርሃን ወአጽብሃን ነገሥታተ ዘኢትዮጵያ፣ ቅዱሳን ቪክቶር ዳኪዎስ ኤርሞ ሰማዕታት። ወርሓዊ በዓላት ድማ ቅዱስ ዮሐንስ ወልደ ነጎድጓድ ወንጌላዊ፣ ቅዱስ እንድርያስ ሐዋርያ፣ ቅድስቲ ሶፊያ ሰማዕት፣ ቅዱስ ዮሐንስ ዘሃራቅሊ ሰማዕት አሜን። ዝወደቀ ዝነጠበ ቃል ኮነ ዜማ በአፈ ቅዱሳን ትጉሃን መላእክት ተአረመለክ አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን። በረከት ቅዱሳንና ይክፈለና አሜን አሜን ለይኩን።